ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 21 ለካቲት 2023 ኣብ ዝተዳለወ ዜናታት፣ ኣብ ኡጋንዳ ማሕበር ስነ ጥበባውያን ኤርትራውያን ስደተኛታት ብወግዒ ምቋሙ፣ ኤርትራ ሕጂ እውን ኣብ ውድብ ሕቡራት ሃገራት ኣብ ጎኒ ሩስያ ድምፂ ሂባ ምህላዋ፣ ኣብ ኢትዮጵያ ከተማ ወልቂጤ ኣድማ ይግበር ምህላው ምግላጹ፣ ኣትለት ለተሰንበት ግደይ ኣብ ኣውስትራልያ ዘጋጠመ ብዝምልከት ኣሰልጣኒኣ ዝሃቦ ሓበሬታን፣ ኣብ ቱርኪ ሕጂ እውን ደጊሙ ምንቅጥቃጥ መሬት ኣጋጢሙ ምህላውን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ዝተፈላለየ ዓውደ ስነ ጥበብ ዝነጥፉ፣ ኣብ ኡጋንዳ ተሰዲዶም ዝነብሩን ስነ ጥበባዊ ንጥፈታቶም ዘካይዱን ኤርትራውያን ዝሓቁፍ ማሕበር ስነ ጥበበኛታት ኤርትራውያን ስደተኛታት ኡጋንዳ ተመስሪቱ። እቲ ሓድሽ ማሕበር 19 ለካቲት ኣብ ኣዳራሽ ፓላስ ፕለይ ፓርክ ካምፓላ ኣብ ዝተኻየደ ጽምብል እዩ ብወግዒ ቆይሙ። ኣብቲ ኣባላት ማሕበረሰብ ስነ ጥበብ ኤርትራውያን ኡጋንዳ፣ ዕዱማት ኣጋይሽን ካልኦትን ዝተረኽብሉ ኣጋጣሚ፣ ኣቦ ወንበር እቲ ማሕበር መምህር የማነ ሓጎስ ንድርኺትን ሓፈሻዊ ዕላማታትን ዝተሓልፈ መስርሕን ኣመልኪቱ መግለጺ ሂቡ። መምህር የማነ ኣብ ሞያ ስነ ጥበብ ብዝተፈላለየ ምኽንያታት ሰብ ገንዘብ ዝለዓለ እጃም ክሕዙ ምስ ጀመሩ፣ ክብሪ ስነ ጥበብን ስነ ጥበበኛን ከም ዝተሃስየ ብምግላጽ፣ ስነ ጥበበኛታት ብማሕበር ተጠርኒፎም ንኹሉ ዘጋንፎም ብድሆታት ብሓባር ክገጥሙ ከም ዝኽእሉ ኣገንዚቡ። ንኣገዳስነት እቲ ማሕበር ድማ ኣረዲኡ። ኣብዚ እዋን ካብ ኤርትራ ተሰዲዶም ኣብ ኡጋንዳ ናብርኦም ዝገብሩ ዘለዉ ኣማኢት ደረስቲ፣ ተዋሳእቲ፣ ደረፍቲ፣ ገጠምቲ፣ ሰኣልቲ፣ ኤዲተራት፣ ተልሃይቲ፣ ቀባእትን ተርጎምትን ወዘተ ከም ዘለዉ ይፍለጥ። መምህር የማነ ንማዕከን ዜና ቢቢሲ ኣብ ዝሃቦ ሓበሬታ፣ እቲ ማሕበር ንኹሎም ስነ ጥበባውያን ዝምልከት ምዃኑ ድሕሪ ምግላጽ፣ ኣገባብ ምቋም ናይዚ ማሕበር ልዕሊ ኣርባዕተ ኣዋርሕ ከም ዝወሰደ ኣረዲኡ። እቶም ተበግሶ ዝወሰዱ ስነ ጥበበኛታት ኣገዳሲ መሰረታዊ ዝኾነ ዕማማት ብምክያድ፣ እቲ ማሕበር ብመሰረት ሕግታት ኡጋንዳ ከንቀሳቐስ ዘኽእሎ ሕጋውነት ከም ዝለበሰን ብግሉጽነትን ተሓታትነትን ስርሑ ከካይድ ዘኽእሎ ብሞያውያን ድማ ናይ ሕጊ ሰነድ ከም ዘዳለወን ኣነጺሩ። ሓደ ካብ ኣካየድቲ እቲ ማሕበር ያዕቆብ ዳዊት ኣብ ዝሃቦ መግለጺ እውን፣ ንኹሉ ንጥፈታት እቲ ማሕበር ኣብ ሞባይላቶም ብዝጸዓን መተግበሪ፣ ብፍላይ ድማ ንገንዘባዊ ምንቅስቓስ ክከታተሉ ዘኽእሎም ሶፍትዌር ድሮ ማዕቢሉ ከም ዘሎ ገሊጹ። ነቲ መተግበሪ ዘዳሉ ዘሎ ክኢላ ምምዕባል ሶፍትዌር መንእሰይ ኣብርሃም ተኸስተ፣ ኣብቲ ናይ ትማሊ ኣጋጣሚ ንትሕዝቶ ኣጠቓቕማ እቲ መተግበሪ ዝምልከት ሓፈሻዊ መለለዪ ኣቕሪቡ። መንእሰይ ያዕቆብ ኣብቲ ረብሓታት ኣባላት ማሕበር ኢሉ ኣብ ዘቕረቦ ዝርዝር ነጥብታት፣ እቲ ማሕበር ብሕጊ ስለ ዝቖመ ንዝኾነ ኣባል ማሕበር ኤርትራውያን ስነ ጥበበኛታት ስደተኛታት ኡጋንዳ ዘጋጥም ጸገማት፣ ማእሰርትን ካልእን ይጣበቕ፣ ኣድለይቲ ስልጠናታት ከም ዝረኽቡ ይገብር፣ ኣብ ስርሓቶም ንዘጋጥም ዕንቅፋታት ከኣ የወግድ ኢሉ። ውድብ ሕቡራት ሃገራት ምስ ውድብ ምትሕብባር ንምክልኻል ኬሚካላዊ ኣጽዋር ብዝተሓሓዝ ብሃገረ ሆላንድ ዝቐረበ ዝተመሓየሸ እማመ ከም ዘጽደቐ ኣፍሊጡ። እታ ነቲ እማመ ዘቕረበት ሃገረ ሆላንድ ኣብ ዝሃበቶ መግለጺ፣ ንሳ ካብ 1997 ጀሚራ ነቲ እማመ ከም ዘቕረበት ብምጥቃስ፣ እቲ ሕጂ ተገይሩ ዘሎ ተወሳኺ ምምሕያሽ ድሕርቲ ብ3 መጋቢት 2021 ዝጸደቐ እማመ ዝተረኣየ ጭቡጥ ምዕባለታት ንምንጽብራቕ ዝዓለመ እዋናዊ ምዃኑ ገሊጻ። ኣብቲ ዝቐረበ እማመ ከኣ ሃገረ ሆላንድ ንምጥቃም ኬሚካላዊ ኣጽዋር ኣብ ሶርያ፣ ከምኡ ድማ ተኽእሎ ምጥቃም ኬሚካላዊ ኣጽዋር ብሩስያ ኣብ ዩክሬን ተጠቒሱ ዘሎ ኮይኑ፣ ነዚ ግና ብሩስያ ተቓውሞ ገጢምዎ እዩ። ልኡኽ ናይ ሩስያ ከኣ ነቲ ዝቐረበ እማመ ድሕሪ ምንጻግ፣ ነቲ ንሩስያ ምስ ዩክሬን ኣተሓሒዙ፣ ከምኡ ድማ ሶርያ ዝጠቅስ ጽሑፋት ብምእላይ፣ ነቲ ናይ ሆላንድ እማመ ዝጻረር ናታ እማመ እያ ኣቕሪባ። ወኪል ሩስያ ኣሌክሳንደር ሸቭቼንኮ ኣብ ዝሃቦ መግለጺ ድማ፣ ጉዳይ ምክልኻል ኬሚካላዊ ኣጽዋር ፖለቲካዊ መልክዕ ይሕዝ ኣሎ ብምባል፣ ነቲ ሩስያ ዝተጠቕሰትሉ ዝተመሓየሸ እማመ ክነጽግ እንከሎ፣ ናቱ እማመ እዩ ኣቕሪቡ። ይኹን እምበር፣ ኣብቲ ዝተገብረ መስርሕ ድምጺ፣ እቲ ብሆላንድ ዝቐረበ እማመ ክጸድቕ እዩ ተራእዩ። ኣብቲ ዝነበረ መስርሕ ምድማጽ፣ ሕጥበ ጽሑፍ 11 ናይቲ እማመ፣ 81 ሃገራት ክድግፍኦ እንከለዋ፣ ሸሞንተ ኤርትራ እትርከበን ሃገራት ድማ ንሩስያ ብምድጋፍ ክቃወማ እየን ተራእየን። እተን ሸሞንተ ሃገራት ከኣ ቤላሩስ፣ ኩባ፣ ሰሜን ኮርያ፣ ኤርትራ፣ ኢራን፣ ማሊ፣ ኒካራጓን ሶርያን እየን። ልኡኽ ሩስያ ከኣ ሃገሩ ኣንጻር እቲ ብሃገረ ሆላንድ ዝቐረበ እማመ ከም ዘድመጸት ክገልጽ እንከሎ፣ ጉዳይ ኬሚካላዊ ኣጽዋር ብገለ ውሱናት ሃገራት ፖለቲካዊ መልክዕ ሒዙ ኣሎ ክብል ተቓውሞ ኣስሚዑ። ኣብ ዝሓለፈ ቀዳም ኣብ ኣውስትራልያ ኣብ ዝተኻየደ መበል 44 ውድድር ሻምፒዮን ኣትሌቲክስ ዓለም ዝተሳተፈት ኮኾብ ኢትዮጵያዊት ኣትሌት ለተሰንበት ግደይ ኣብ ምዝዛም እቲ ውድድር ትጽቢት ዘይተገብረ ጉድኣት ኣጋጢምዋ ካብቲ ውድድር ከም ዝወጸት ዝዝከር ኮይኑ፣ እንታይ ኣጋጢምዋ ብዝምልከት ድማ ሕጂ ኣሰልጣኒኣ ንመጀመርታ ግዜ መግለጺ ሂቡ ኣሎ። እቲ ኣሰልጣኒ ከም ዝበሎ፣ ለተሰንበት እቲ ውድድር ንምዝዛም ዘኽእላ ዓቕሚ ከም ዝነበራ እዩ ተዛሪቡ። ንሱ ኣብ ዘረብኡ፣ ናይ ዓቕሚ ጸገም ኣይነበራን፣ ነቲ ውድድር ዝምጥን ብቕዓት ሒዛ እያ ከይዳ። ይኹን እምበር፣ ኣብቲ ከባቢ ዝነበረ መጠን ሙቐት ቅድሚ ሕጂ ካብ ዝገበረቶ ዝገበረቶም ተደራረብቲ ውድድራት እኹል ዕረፍቲ ብዘይምርካብን ናብ ኣውስትራልያ ዝገበረቶ ነዊሕ ጉዕዞን ዝፈጠሮ ድኻምን ኣጸጋሚ ኩነታት ከም ዝፈጠሩላ ገሊጹ። ኣብቲ ውድድር 1 ኪሎ ሜተር ክተርፋ እንከሎ ኣዋጻጽኣ ጽቡቕ ኣይነበረን። ነዚ ሙቐት ተወሲኽዎ ቁሩብ ቴክኒካዊ ጸገማት እውን ነይርዎ። ቀልጢፋ እያ ነቲ ዓቐብ ወጺኣቶ። ሓንቲ ኣትሌት ትወዳደራ ስለ ዝነበረት ነቲ ዓቐብ ዝነበሮ ቦታ ቆሪጻ ገዲፋ እያ ከይዳ ክብል ነቲ ኩነታት ኣረዲኡ። ንሱ ወሲኹ እዚ ዝፈጠሮ ምድንጋርን ከቢድ ሙቐትን ኣብ ውሽጣ ዘሎ ፈሳሲ ብረሃጽ መልክዕ ስለ ዝተጸንቀቐ ዲሃይድሬሽን ኣጋጢምዋ ከቢድ ጸቕጢ ፈጢሩላ ናብ ናይ መወዳእታ ሕንጻጽ ክትጽጋዕ እንከላ እግራ ምኻድ ኣብይዋ ወዲቓ ክብል ተዛሪቡ። ትማሊ ሰኑይ ናብ ሃገራ ኢትዮጵያ ዝተመለሰት ኣትሌት ለተሰንበት ግደይ ኣብዚ ሕጂ እዋን ኣብ ዓለም ኣብ ናይ ነዊሕ ርሕቀት ውድድራት ካብተን ስሙያት ከዋኽብቲ ደቂ ኣንስትዮ ኣትሌታት ሓንቲ ኮይና እያ ዘላ። በዚ ምኽንያት ኣብ ዝተፈላለዩ ሃገራት ኣብ ዝካየዱ ዓበይቲ ውድድራት ንኽትሳተፍ ኩሎም ኣዳለውቲ ውድድራት ይጠልብዋ እዮም ዘለዉ። ኣሰልጣኒኣ ሃይለ ለተሰንበት ኣብ ዝሓለፈ ወርሒ ታሕሳስ ኣብ ቫለንስያ ኣብ ዝተኻየደ ውድድር ማራቶን 2 ሰዓትን 16 ደቂቕን 46 ካልኢትን ጎያ እያ። ድሕሪ እዚ ውድድር እኹል ዕረፍቲ ከይረኸበት ናብ ኣውስትራልያ ኣምሪሓ። እዚ ድማ ኣብ ውሽጢ ኣርባዕተ ሰሙን ዝተገብረ ውድድር እዩ ክብል ተዛሪቡ። ብተወሳኺ ድሕሪ እቲ ቫለንሽያ ዝተኻየደ ውድድር ድሕሪ ክልተ ሰሙን ኣብ ጃን ሜዳ ኣዲስ ኣበባ ኣብ ዝተኻየደ ውድድር መሮር እውን ተሳቲፋ እያ ብምባል እቶም ተደራረብቲ ውድድራት ሰብነታ ዘድልዮ ዕረፍቲ ከይረክብ ከም ዝገበሩ እቲ ኣሰልጣኒ ሓቢሩ። ኣብ ዞን ጉራጌ ከተማ ወልቂጤ ነቶም ሕቶ ማይ ከቕርቡ ናብ ጎደናታት ዝወጹ ሰልፈኛታት ብጥይት ዝቐተሉ ሓይልታት ጸጥታ ናብ ፍርዲ ክቐርቡ ብምሕታት ነበርቲ እታ ከተማ ካብ ገዛ ናይ ዘይምውጻእ ኣድማ ይገብሩ ከም ዘለዉ ተገሊጹ። ነበርቲ እታ ከተማ ኣብ ዝሃብዎ ሓበሬታ እቲ ኣብ ገዛ ናይ ምጽናሕ ኣድማ ካብ ዝጅምር ኣትሒዙ ምንቅስቓስ እታ ከተማ ሙሉእ ብሙሉእ ተገዲቡ ከም ዘሎ ሓቢሮም። ሓይልታት ጸጥታ እታ ከተማ ኣብ ዝሓለፈ ሰሙን ኣብ ልዕሊ እቶም ኣብ ጎደናታት ጀሪካን ሒዞም ዝወጹ ሰልፈኛታት ተኹሲ ድሕሪ ምኽፋቶም ካብቶም ጸገም ቀረብ ዝስተ ማይ ፍታሕ ክወሃቦ ዝጠልቡ ዝነበሩ ሰልፈኛታት ብውሕዱ ሰለስተ ሰባት ህይወቶም ከም ዝሰኣኑን 30 ድማ ከም ዝቖሰሉን ነበርቲ ንኮሚሽን ሰብኣዊ መሰላት ኢትዮጵያ እዮም ሓቢሮም። ነበርቲ እታ ከተማ ብሰኑይ ምሸት ኣብ ዝሃብዎ መግለጺ ከኣ መጓዓዝያ እታ ከተማ፣ ኣገልግሎታት ባንክ፣ ድኳናትን ዕዳጋን ዝኾነ ይኹን መንግስታዊ ትካላትን በቲ ዝገብርዎ ዘለዉ ኣድማ ተዓጽዮም ምህላዎም ገሊጾም። እዞም ኣድማ ጀሚሮም ዘለዉ ነበርቲ ናይዛ ከተማ ብጀካቶም ህይወቶም ዝሰኣኑ ምስቲ ሰልፊ ብዝተሓሓዝ ኣብ ትሕቲ ቀይዲ ዝኣተዉን ክሳብ ሕጂ ዘይተፈትሑ ሰባት ከም ዘለዉን ብምግላጽ ኩሎም እዚ ኩነታት ከጋጥም ምኽንያት ዝኾኑ ሓይልታት ጸጥታ ናብ ፍርዲ ክቐርቡ እዮም ጻውዒት ዘቕርቡ ዘለዉ። ኣብ ሃገረ ቱርኪ ዳግም ብዘጋጠመ ምንቅጥቃጥ መሬት ድሮ ሰለስተ ሰባት ክሞቱ እንከለዉ ሰራሕተኛታት ምድሓን ህይወት ኣብ ውሽጢ ፍርስራስ ዝተደብዩ ሰባት ክደልዩ ጀሚሮም ከም ዘለዉ ተገሊጹ። እቲ ናይ መጀመርታ 6.4 እቲ ካልኣይ ድማ 5.8 ሬክተር ስኬል ዝዓቐኑ ኮይኖም ኣብ ሰሜን ምብራቕ ዶብ ቱርክን ሶርያን እዩ ኣጋጢሙ። ክልቲአን ሃገራት በቲ ብ6 ለካቲት 2023 ዘጋጠመ ከቢድ ምንቅጥቃጥ መሬት ተሃስየን ምጽንሐን ይዝከር። ብሰንኪ እዚ ኣብዘን ሃገራት 44,000 ሰባት ክሞቱ እንከለዉ ዓሰርተታት ኣሽሓት ድማ ቤት ኣልቦ ኮይኖም እዮም። በቲ ትማሊ ዘጋጠመ ክልተ ምንቅጥቃጥ መሬት ድማ ዳግም ህንጻታት ጉድኣት ከም ዝበጽሖም ተገሊጹ። ትካል ሓደጋን ህጹጽ ረድኤትን ቱርኪ ከም ዝሕብሮ እቲ 6.4 ዝዓቐኑ ምንቅጥቃጥ ምድሪ ብቆጻጽራ እታ ሃገር ድሕሪ ቀትሪ ሰዓት 8 ከም ዘጋጠመን ድሕሪ 3 ደቓይቕ ድማ እቲ 5.8 ዝዓቐኑ ዳግማይ ምንቅጥቃጥ ምድሪ ከም ዝተኸስተን ተገሊጹ። ኣብ ከባቢታት ኣንታክያ፣ ዲፍናን ሳማንዳግን ድማ ሰለስተ ሰባት ከም ዝሞቱ ብምግላጽ ሰባት ሓደገኛ ናብ ዝኾነ ህንጻታት ከይኣትዉ ሚኒስትሪ ውሽጢ ዓዲ እታ ሃገር ኣተሓሳሲቡ። በዚ ሓድሽ ምንቅጥቃጥ ምድሪ 213 ሰባት ከም ዝቖሰሉ እውን ተገሊጹ ኣሎ። ካብ ከተማ ኣንታክያ ዝወጹ ጸብጻባት ኣምቡላንሳትን ሰራሕተኛታት ምድሓን ህይወትን መናድቕ ናይቶም ኣዝዮም ዝተሃስዩ ህንጻታት ኣብ ዝፈርስሉ ዝኸፍአ ዝተሃስዩ ከባቢታት ክበጽሑ ኣብ ዝፈተኑሉ እዋን ኣብ ጎደናታት ፍርሕን ስንባደን ከም ዝነበረ የመልክቱ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።